بسم الله الرحمن الرحيم. الحمد لله رب العالمين. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ሙሉእ ዓለም ዘለኹም፣ سلام الله عليكم ورحمته وبركاته، وأهلا ومرحبا وسهلا بكم في ሓድሽ ትሕዝቶ ብዛዕባ መልእኽቲ ናይ እስልምና። ክቡራት ሰማዕትና፣ ዝሓለፈ መልእኽቲ ብዛዕባ ኣነባብሮ ናይ ሰይድና መሓመድ ሰለላሁ ዐለይሂ ወሰለም ምስቶም ድሓትዎ ዝነበሩ ብዛዕባ ናይ ሃይማኖቶም፣ ብዛዕባ ንዖም ዝጠቕሞም ናይ ኣዱንያን ኣኽራን ክሓቱ እንከለዉ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ይምልሱሎም ነይሮም። ሕጂ ኣብ ምንታይ በጺሕና? ገለ ገለ ሰባት ንሰይድና መሓመድ ሰለላሁ ዐለይሂ ወሰለም ተላበወና ኢሎም ይሓትዎ። ተላበወና ኢሎም ይሓትዎም ንሰይድና መሓመድ ሰለላሁ ዐለይሂ ወሰለም። ፈሰይድና መሓመድ ዐለይሂ ሰላቱ ወሰላም ድማ ዝተፈላለየ ለበዋታት ይህቦም። ነዚ ብሓደ መልክዕ ለበዋ ይህቦ፣ ነዚ ኸኣ ብኻልእ መልክዕ ኸኣ ይላበዎ። ወሃከዛ፣ ከምዚ እንዳበሉ ሰይድና መሓመድ ሰለላሁ ዐለይሂ ወሰለም ነቲ ለበዋታት ፈላልዮም ይህቡ ነይሮም። እዚ ኸኣ ክቡራት ሰማዕትና እንታይ ማለት እዩ? ንሰይድና መሓመድ ሰለላሁ ዐለይሂ ወሰለም ነቲ ነቶም ሰባት ድሓቱ እንታይ እዩ ዝጠቕሞም፣ እንታይ እዩ ዝጎድኦም፣ እንታይ እዩ ድሕሾም ይፈልጡ ነይሮም። ስለዚ ዓሊም መምህር ተባሂሉ ተሓታታይ ክፈልጥ ኣለዎ ካብቶም ተምሃሮ ናቱ እንታይ ዓይነት ትምህርቲ ዝሕሾ። ሕጂ ከረድኦ እንከሎ ነዚ ኣብኡ ከሎ እታ ትምህርቲ ክህቦ እንከሎ ይቕበላ። እቲ ላኪን እቲ ሓደ ብዝያዳ ቃልስን ብዝያዳ ስራሕን ብዝያዳ መብርሂ የድልዮ። ስለዚ እቲ ሰብ ኩሉ ሓደ ኣይኮነን። እዚ ኸኣ የረጋግጸና እንስልምና ዲን ራሕማ ከም ምዃኑ ወዲን ሰላም ከም ምዃኑ፣ ወነቲ ሰብ ብሓይሊ ኣይኮነን ዝመርሖ፣ እንታይ ደኣ በቲ ንዕኡ ድሓይሽን ንዕኡ ዘስተማሰልን። እወ። ስለዚ እስከ ንርኣይ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ለበወኦም ይህቡ ነይሮም። عن أبي هريرة رضي الله تعالى عنه أن رجلا قال للنبي صلى الله عليه وسلم: أوصني. ይብለካ ኣሎ፣ ሓደ ሰብኣይ ንሰይድና መሓመድ፣ ኦ ሰይድና መሓመድ፣ ተላበውኒ። ወሰሓባ ድማ ከምዚኦም ነይሮም። እዞም ኣብ እቲ ኢማን ኣብ ልቦም ዝኣተወ፣ ብእስልምና ብሓቂ ድሓዝዎ፣ መቐረቱ ምስ ጠዓሙ፣ ብዝያዳ ፍልጠት ስለ ዝደልዩ፣ ከምዚ ዝኣመሰለ ሕቶ ይሓቱ ነይሮም። ኣውስኒ፣ ተላበወኒ። ሓደ ክብለካ ከሎ፣ ተላበወኒ በጃኻ፣ ኣቦይ ኩስተ፣ ኣቦይ ኩስቶ፣ ተላበውኒ፣ ኣደይ ኩስተ፣ ተላበዋኒ። ክብል እንከሎ ሓደ እንታይ ጌርካ እቲ ናይ ልብኻ ኣንጺህካ ክትላበዎ ነይርካ ማለት እዩ። ሕጂ ሪኢኻ ኢለካ ኣውስኒ ይብል ሰብኣይ እዚ። ፈሰይ እንታይ ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም? ላ ተግደብ፣ ኣይትኾሪ፣ ኣይትሕረቕ። ፈረደደ ሚራራን ቃለ ላ ተግደብ፣ ኣይትኾሪ፣ ኣይትሕረቕ ኢሎም ሰይድና መሓመድ ዓለይሂ ሰላቱ ወሰላም እዚ ለበዋ እዚ ሂቦሞ። እዚ ሰብኣይ እዚ ሓራቕ ሰብኣይ ማለት እዩ። ወቲ መልሲ ድማ ተቐቢልዎ እንከሎ ካልኣይ ግዜ ከዓ ሓቲቱ፣ ኣውሰኒ፣ ሕራይ ኣይትሕረቕ ኢልካኒ፣ መርሓባ ተቐቢለ፣ ድገመኒ፣ ያኒ ካልኣይ ወስያ ከዓ ሃበኒ። ላ ተግደብ፣ ኣይትኾሪ። መበል ሳልሳይ ይደግመሉ፣ ጠይብ፣ ሕራይ ተቐቢለ ኣለኹ፣ ወስኸኒ። ላ ተግደብ፣ ኣይትኾሪ። ኣላ፣ ርአ እቲ ምዕዶ ናይ ሰይድና መሓመድ ሰለላሁ ዐለይሂ ወሰለም ምኽሪ፣ ኣይትኾሪ ክብል እንከሎ ንሰብኣይ እዚ ንኹላህና ይላበውና ኣለዉ ማለት እዮም። ወኩራይ እቲ ዓብዪ ሙሲባ ዝኾነ እዩ። ሰብ ምስ ኮረየ ምስ ሓረቐ እዩ ዝፈትሕ ሰበይቱ። ምስ ሓረቐ እዩ ንሓዉ ዝጸርፍ። ምስ ሓረቐ ይቐትል። ምስ ሓረቐ ሕማቕ ይገብር። ሕርቃን ኣብ ደይ ሸይጣንካ እዩ ደብጽሓካ። ስለዚ ሰይድና መሓመድ ዓለይሂ ሰላም ነዚ ሰብኣይ እዚ እንታይ ኢሎሞ? ላ ተግደብ። ፈሊጦሞ ኣለዉ ኮራይ ሰብኣይ ከም ምዃኑ። ገሊኡ ሰባት ኣሎ ቀጢን ጠባዩ፣ ብዘይጠቅም በግ ይብል። ንእሽተይ ነገር ሰበይቱ ገለ ትብሎ በግ ይብል። ሊዛሊክ ትረኽቦ ነዚኣ ይፈትሕ፣ ነዚኣ ይዓቅድ፣ ነዚኣ ይፈትሕ፣ ነዚኣ ይዓቅድ። ወይ ድማ ኣዕሩኽ ዘይብሉ፣ ምዝበኣስ፣ ምዝበኣስ፣ ጠባይ ዘይብሉ። ነስኣል ኣላህ ሰላም ወልዓፍያ። ብሰንኪ እንታይ እዩ? ብሰንኪ ኩራይ። ለይስ ትኹሪ ያ ኣኺ። ለይስ ትኹሪ። ዓፉ በል፣ ሰማሕ በል፣ ተጸመም፣ ጸዋር ኩን። ወሊዛሊክ እቲ ሕርቃን ብቐሊል ኣይመጽእን እዩ፣ ልክዕ እዩ። ወላኪን ሓሪቕካ ነብስኻ ክትሕዝ ኣለካ። ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ለይሰ ሸዲዱ ብሱርዓ ወላኪን ሸዲድ መን የምሊክ ነፍሰሁ ዕንደ ልገደብ። ምስ ኮረኻ ነብስኻ ክትሕዝ ከለኻ፣ ነብስኻ እንድሕር ደኣኒ ሒዝካ፣ ኣፍካ ዓቂብካ፣ ሕማቕ ኣይተዛረብካን፣ ኢድካ ወስ ኣየበልካን፣ እስኻ ኢኻ እምበኣር እቲ ብርቱዕ ሰብ። ለይሰ ሸዲዱ ብሱርዓ። እቲ ክበኣስ እንከሎ ነቲ ብጻዩ ሓፍ ኣቢሉ ፈጠቕ ዘብሎ እዚ ኣይኮነን ኢሎም ሰይድና መሓመድ። ተሪር ሰብኣይ፣ ሓያል ሰብኣይ። ላ፣ ሓያል ሰብኣይ እንተባዩ እቲ ክሓርቕ ከሎ መዓልቲ ነብሱ ድሕዝ። እወ። እዚ ለበዋ እዚ ክቡራት ሰማዕትና ቀሊል ከይመስለኩም። ክዱ እንዳዳኛ ሕተቱ። ንምንታይ እከለ ንእከለ ቀቲሉ? ሓሪቑ ተባኢሶም ቀቲልዎ ብለካ። ደም ኣፍሲሱ። ነስኣል ላህ ኣልዓፍያ ወሰላም። ክዱ ሕተቱ ማሕከማ፣ ንምንታይ እዚኣቶም ተፋቲሖም? በቃ ወላሂ ገለ ኢላ ኣሕሪቓቶ፣ ኣነ ከምዚ እየ፣ ንዓይ ከምዚ ክትብለኒ ኢሉ ሰለስተ ፍትሕ ኣውዲቕላ፣ ብሓዳር ፋሕ ኣቢሉ። ወሊዛሊክ ከምዚ ገሮም ሰይድና መሓመድ ክላበውና እንከለዉ ላ ተቕደብ ዓቢ ምኽሪ እዩ ወዓቢ ለበዋ እዩ። ክቡራት ሰማዕትና፣ ረቢ ጠባይ ይሃበና፣ ኩላህና ረቢ ጠባይ ይሃበና። ናሲ ካብ ሕርቃን መዓስ ዓዲ ውዒልና። ላኪን እዚ እዩ ለበዋ ናይ ሰይድና መሓመድ፣ ብኡ ከዓ ክንሰርሕ ግባኣና። ናዓም፣ ላ ተቕደብ፣ ኣይትኾሪ። ኣብ ካልእ ሓዲስ እንታይ ኢሎም ሰይድና መሓመድ ሰለላሁ ዐለይሂ ወሰለም? ላ ተቕደብ ወለከ ልጀና። ሓዲሱን ሰሒሕ። ሪኻ፣ ኣይትኾሪ፣ ኣክንድኡ ጀና ኣለካ። ካብ ጀና ድዓቢ ብልጫ ኣሎ? የለን። ክቡራት ሰማዕትና፣ ከምኡ እውን ክቡር ሓወይ፣ ክብርቲ ሓፍተይ፣ ኣይንኾሪ፣ ኣይንኾሪ በጃኻትኩም። ዘኹሪ ነገር ተሰሚዕና ከዓኒ ጸዋራት ንኹን፣ ንጸመም፣ ቀስ ኢልና ሓሲብና ሽዑኡ ነቲ መድሃኒ ክንገብረሉ እንከለና ቅኑዕ መድሃኒ ምእንቲ ክኸውን። ሕራይ እንድሕር ንስኻ ሓሪቕካ ኸ፣ ኣነ ሓሪቐ እየ ዘሎ፣ እንታይ ክገብር? ካብ ገዛ ውጻእ፣ ካብቲ መጅልስቲ ርሓቕ ተኽኢልካ። ሓደ ደው ኢልካ ተኔርካ ኮፍ በል፣ ኮፍ ኢልካ ተኔርካ ከዓ ደው በል። እወ። ካብዚ ኩሉ ዝበለጸ ድማኒ ሓሪቕካ ከድካ ውዱእ ግበር። ውዱእ ብማይ ዝሑል። ንምንታይ እቲ ሕርቃን ናር እዩ፣ ኣብ ነብስኻ ሓዊ እዩ ደቃጽለልካ። ከይድካ ውዱእ ግበር። ብሕልፊ እቲ ኹራይ ምስ ቤተሰብካ ክኸውን ከሎ፣ ምስ ትፈትዎ ሰባት ምእንትን ከይትኸስሮም፣ በጃኻ ኪድ ውዱእ ግበር፣ ኪድ ውዱእ ግበሪ፣ ነብስኻ ሓዝ። ናም። ብሰንኪ ብቐሊል ነገር ሰብ፣ ያኒ፣ ስብሓንላህ፣ ይሓርቕ፣ ሕማቕ ዘረባ ይውፅእ፣ ወቤተሰብ ካምል ፋሕ የብል። ንኻልእ ሰብኣይ ድማ ሰይድና መሓመድ ዓለይሂ ሰላቱ ወሰላም ከምዚ ኢሎም ተላበውዎ። عن أبي هريرة رضي الله تعالى عنه أن رجلا قال: يا رسول الله، إني أريد أن أسافر فأوصني. ኣነ ምገሻ ሓሲበ ኣለኹ፣ ኦ ክቡር ልኡኽ ረቢ፣ ተላበውኒ። መገሻ ሓሲበ ኣለኹ እሞ ተላበውኒ። እንታይ ኢሎሞ ሰይድና መሓመድ ዓለይሂ ሰላቱ ወሰላም? عليك بتقوى الله والتكبير على كل شرف. እንታይ ማለት እዩ ዘረባ እዚ? ያኒ ፍርሒ ረቢ ሓዝ። ዝኸድካዮ መንገዲ ፍርሒ ረቢ ሓዝ፣ ፈራሕ ረቢ ኩን፣ ተጠንቀቕ። ክትገይሽ ከለኻ ብዙሕ ነገራት ኢኻ ትረክብ። ሕማቕ ነገራት ኢኻ ትርኢ፣ ሕማቕ ብልዕታት ኢኻ ትረክብ፣ ሕማቕ መስተታት ኢኻ መንገዲ ትረክብ። ወጽቡቕ እውን ኣሎ፣ ሕማቕ ኣሎ፣ ጽቡቕ ኣሎ። ስለዚ ክትከይድ ከለኻ ንስኻ ኣስላማይ ኢኻ። ረብል ዓለሚን ስብሓን ወተዓላ ይርእየካ ከም ዘሎ ክትኣምን ኣለካ፣ ወትኣምን ኢኻ ድማ። ስለዚ ተጠንቀቕ፣ መስተ ወዲ መስተ ከይትቐርብ። ክትኣቱ ኢኻ እንዳ ቤት ሻሂ፣ ክትኣቱ ኢኻ ክትበልዕ፣ እንዳ ገዛ፣ እንዳ ሰብ፣ እንዳ ኣሕዋትካ፣ እንዳ ገለ ክትኣቱ ኢኻ። ተጠንቀቕ፣ ዓይንኻ ኣክብ፣ ሕማቕ ከይትርኢ፣ እዝንኻ ሕማቕ ከይትሰምዕ፣ ኣፍካ ሕማቕ ከይዛረብ፣ ወሕማቕ ድማ ከይትበልዕ፣ መስተ፣ ስጋ ሓሰማ፣ መገሻ እንዲኻ ዘለኻ፣ እዚታት ኩሉ ኣሎ። ስለዚ ተጠንቀቕ፣ ኣብዚታት ከይትቐርብ። ኣነ ኣስላማይ እየ፣ أشهد أن لا إله إلا الله وأشهد أن محمدا رسول الله ስለ ዝበልኩ፣ እዚታት ኣብ ሃይማኖተይ ክልኩል እዩ። ጽባሕ ንግሆ ኸኣ ምስ ሞትኩ ሒሳብ ስለ ዘሎ፣ እዚታት ኣነ ኣይቀርቦን እየ እዩ ዝብል ኣስላማይ። እዚ ጥራይ ድማ ኣይኮነን፣ ኣይትቐሽሽ፣ ገንዘብ ናይ ሰብ ኣይትብላዕ። ኣስላማይ ይኹን ክስታናይ፣ ማንም ሰብ ሽውዒ ይኹን ዝኾነ ይኹን ገንዘቡ ከይትበልዕ፣ ከይትቐሽሽ፣ ላ ንመንግስቲ ወላ ንማንም ሰብ ኣይትቐሽሽ። ጌሸ ኢልካ እሞ ዓዲ ኩፋር እየ ዘለኹ ክቐሽሾም እየ፣ ነዚኣ ከም ተመርዓኹም ሲለ ተመርዕያ ክብላ እየ፣ ወይ ድማ ንሕና ተመርዒና ከለና መሓዙት ኢና ኢለ ምእንትን ኣነ ገንዘብ ክኸስብ፣ ንሳ ድማ ገንዘብ ክትከስብ፣ ብክልተ ወገን ገንዘብ ክንእቱ ኢልካ ኣይትቐሽሽ። እዚ ስራሕ ኣስላማይ ኣይኮነን። ኣበደን ስራሕ ኣስላማይ ኣይኮነን። ኣስላማይ ሳድቕ እዩ። ወሳድቕ ፈራሕ ረቢ ከኣ ተኾይኑ፣ ረቢ ድማ ብዘይተሓሰበ ሽሻይ ርዝቂ የውርደሉ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ነዚ ገያሻይ ኢሎሞ፣ عليك بتقوى الله። ونحن ድማ ኤርትራውያን ገየሽቲ ኢና። እዚ ኮይኑ ዕድልና፣ ክቡራት ሰማዕትና፣ مع الأسف ዕድልና ኣብ ስደተኛታት ኮይኑ ብሰንኪ ዘንብና ወመዓሲና ካብ ዓድና ተባራቢርና፣ ተባራሪና ስደተኛታት ኮይንና። ሕጂ እዚ ካብ ኮነ እምበኣር ስደተኛታት ኮይንና ድማ ፈራሓት ረቢ ክንከውን ኣለና። እወ፣ ፈራሓት ረቢ ክንከውን ኣለና። ኣብዚ ኩሉ ነገራት ዝበልኩኹም፣ ከምኡ እውን ወዲ ሰብ ነብሱ ክሕልው ኣለዎ። ደይ ናይቱ ጓል ኣንስተይቲ፣ ደይ ሓላሉ ክቐርባ የብሉን። ወብሻህዋ ክሪኣ የብሉን። ወነብሳ ክትንክፋ የብሉን። እዚ እዩ ተቕዋ። ንምንታይ መገሻ ሕማቕ ክንደይ ነገራት ኢኻ ትርኢ። ረቢ ሰልመና ወይሰልምኩም። ናም። ዳሕራይ ኢሎሞ ዓለይሂ ሰላቱ ወሰላም፣ والتكبير على كل شرف። ያዕኒ ክትገይሽ እንከለኻ ብኣየር ይኹን፣ ብማይክና ይኹን፣ ብግመል ይኹን፣ ብኣድጊ ይኹን፣ ክትገይሽ ከለኻ ክብ ዝበለ ቦታ እንተ ደኣኒ በጺሕካ፣ ኣላሁ ኣክበር፣ ኣላሁ ኣክበር በል። ኣየር ሓፍ ክትብል እንከላ፣ ኣላሁ ኣክበር፣ ኣላሁ ኣክበር ትብል። ክትወርድ ከላ ኸኒ፣ ሱብሓነላህ፣ ሱብሓነላህ፣ ሱብሓነላህ ትብል። እዚ እዩ ሱነት ነቢ ዓለይሂ ሰላቱ ወሰላም። ብግመል ይኹን ብእድግ ይኹን፣ ንሕና እኳ ክንገይሽ ከለና፣ ካብ ኣስመራ ንሱዳን፣ ካብ ኣስመራ ንእምባደርሆ፣ ካብ እምባደርሆ ንከረን፣ ካብ ከረን ንሱዳን ናቱ ከለና፣ ኣእዱግን ኣግማልን እንዳገበርና ኢና ኣቲና። ከምዚ ኩሉ ሰብ ካብ ስደተኛ ዝወፀ፣ ኣላሁ ልሙስተዓን፣ ላ ሓውለ ወላ ቁወተ ኢላ ቢላህ። ሕጂ እቲ ኣድጊ ሒዝና ኣሕያነን ጎቦ ይድይብ ነይሩ፣ ቁሩብ ጎቦ። ሕጂ እቲ ሱና እንታይ እዩ ነይሩ ንፈልጦ ኣይነበርናን። ላኪን እቲ ሱና እንታይ እዩ ነይሩ? ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር ትብል ኢልካ። ወተክቢሩ ዓላ ኩሊ ሸረፍ፣ ኣተክቢሩ ዓላ ኩሊ ሸረፍ። ዳሕራይ ኢሎም ሰይድና መሓመድ ዓለይሂ ሰላቱ ሰላም፣ ሰብኣይ ነዘን ለበዋታት ተሰኪምወን ምስ ከደ ዱዓ ገይሮምሉ። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም፣ ኣላሁመ እጥዊ ለሁ ልኣርዳ ወሀውን ዓለይህ ሰፈር። ኣላሁመ እጥዊ ለሁ ልኣርዳ ወሀውን ዓለይህ ሰፈር። እንታይ ማለት እዩ? እጥዊ ለሁ ልኣርድ፣ ያኒ እቲ መንገዲ ሲ ኣሕፅረሉ፣ ነዊሕ መንገዲ ሲ ኣሕፅረሉ። ወሀውን ዓለይህ ሰፈር፣ እቲ መገሻ ድማ ቀሊል ግበረሉ። ንምንታይ? ወዲ ሰብ ክገይሽ እንከሎ ቤተሰቡ ገድፍ፣ ደቁ ገድፍ፣ ለበዋቱ ፅሒፉ፣ ቀደም ብርቱዕ ነይሩ መገሻ። ሪኢኹም? ሎሚ ከማን ቀሊል ኣይኮነን። ብኣየር ክትድይብ ከለኻ ኣብ መንጎ ሰማይን መሬትን ኢኻ ዘለኻ። ሙምኪን እዛ ኣየር ገለ ትረክብ፣ ትወድቕ፣ ቻው፣ ንኣኸራ ከይድካ ኣለኻ ማለት እዩ። ወላኪን እቲ ዝገርመካ ኣየር ረቢ ስብሓነ ወተዓላ እዩ ዝሕልዋ። ኣለም ተረ ኢለ ጠይሪ ሙሰኸራትን ፊ ጀዊ ሰማእ ማ ዩምሲኩሁነ ኢላ ላህ ይብለካ። ዘን ረጋቢት፣ ዘን ጨራሩ ክድማ ከለዋ ንሰማይ፣ ረቢ እዩ ስብሓነ ወተዓላ ድሕዘን ኢልካ። ኣለም ተረ ኢለ ጠይሪ ሙሰኸራት፣ ያኒ ሙሰኸራት ይገሻ ኣለዋ ማለት እዩ። ሙሰኸራት ያኒ ረቢ ስብሓነ ወተዓላ ከም ዝነፍራ ገይርወን። ፊ ጀዊ ሰማእ ማ ዩምሲኩሁነ ኢላ ላህ። ፈማ ባሉክ ንኣየር ደኣኒ ሓፂን 500 ሰብ ሒዛ ትኸይድ። ንሳ ንገዛእ ርእሳ ከባድ እያ። ወ500 ሰብ ሒዛ ትኸይድ። ምስዚ ኩሉ ድማ ኣቑሑቶም፣ ምስዚ ኩሉ ቶም ሓፍ ኢላ ትገይሽ ከላ ኣየር። እዚ ሓደ ካብቲ ዓጃኢብ ናይ ቁድራ ናይ ረቢ ስብሓነ ወተዓላ እዩ። እወ፣ ኣይምሰልኩም፣ ልክዕ እዩ። ጉያ ኣሎ፣ ልክዕ እዩ። ሞተር ኣሎ ዝሰርሕ፣ ልክዕ እዩ። ክንደይ ነገራት ዝሰርሕ ኣሎ። ወላኪን ምስጢር ኣሎ፣ ረቢ ስብሓነ ወተዓላ ጥራይ ዝፈልጦ፣ ካልእ ደይፈልጦ ንኣየር። ሊዛሊክ እቲ ሓደገኛታት ናይ ኣየር 1 ካብ 100 እዩ ኣብ ሙሉእ ዓለም ኩሉ። 99 ካብ 100 ሰላም እዩ ንኣየር፣ ረቢ ስለ ዝሕልዋ ስብሓነ ወተዓላ። ኣለም ተረ ኢለ ጠይሪ ሙሰኸራትን ፊ ጀዊ ሰማእ ማ ዩምሲኩሁነ ኢላ ላህ። ኣብ ሱረት ተባረክ ድማ ኢሉ ክቡር ጎይታ፣ ኣኣሚንቱም መን ፊ ሰማእ የኽስፈ ቢኩም ልኣርዳ ፈኢዛ ህየ ተሙር ኣም ኣሚንቱም መን ፊ ሰማእ ዩርሲል ዓለይኩም ሓሲባ ፈሰተዕለሙነ ከይፈ ነዚር ወለቀድ ከዘበ ለዚነ ምን ቀብሊሂም ፈከይፈ ካነ ነኪር ኣወለም የረው ኢልካ ኢለ ጠይሪ ሳፋትን ወየቅብድን ማ ዩምሲኩሁነ ኢላ ላህ። ማ ዩምሲኩሁን፣ መን ይሕዘን ከምዚ ገረን ክነፍራ እንከለዋ? ኢላ ላህ ኢልካ፣ ረቢ ስብሓነ ወተዓላ እዩ። ስለዚ እምበኣር እቲ መገሻ ከቢድ እዩ። የኣላህ እንዳበልካ ኢኻ ትድይብ ኣየር፣ የኣላህ እንዳበልካ ኢኻ ድማ ትወርድ። ሪኢኹም ኢኹም፣ ኣየር ክወድቕ እንከሎ መዓልቲ ኩሉ ሰብ ኣብኡ ዘለዉ ፋሕብትን ይኣትዉ፣ ሕምሽሽሽሽ ይብሉ። ገሊኦም ከማን ስውነቶም ሬሳሳት ናቶም ኣይትረኽቦን ኢኻ። ኣላህ ላ የብላና። ወላኪን እዚ ረቢ ከፍልጠና ስለ ዝደለየ እዩ ክቡር ጎይታ ስብሓነ ወተዓላ፣ ኣነ ኣየር ስዩ ባዕሉ ድሕዛ። ናም። ጠይብ፣ ክቡራት ሰማዕትና፣ ፋስል ክንምለሰኩም ኢና። ግን እንታይ ክብል ደሊ ቅድሚ ምምላስ፣ ክቡራት ሰማዕትና፣ መገሻ ኩሉ ሻዕ ኢሎም ሰይድና መሓመድ፣ ኣሰፈሩ ቂጥዓቱን ምን ኣልዓዛብ። ንምለሰኩም ኢና። ክቡራት ሰማዕትና፣ ተመሊስናኩም ኣለና። እወ፣ እንታይ ኢና ንብል ነይርና? መገሻ ዓዛብ እዩ። ወይብሉ ሰይድና መሐመድ ሰለላሁ ዐለይሂ ወሰለም፣ يمنع صاحبه طعامه وشرابه ونومه، أو كما قال عليه الصلاة والسلام። ስለዚ ክትገይሽ ከለኻ ድቃስ ይኣብየካ፣ ብልዕኻ ይቕየር፣ ኩሉ ኩነታትካ ክቕየር ይኽእል እዩ። ስለዚ قطعة من العذاب ኢሎም ሰይድና መሐመድ ሰለላሁ ዐለይሂ ወሰለም። ሓደ ሰብኣይ ድማ ንሰይድና መሐመድ ሰለላሁ ዐለይሂ ወሰለም أوصني ኢሉ ከዓ ሓቲትዎም። እዚ ሰብኣይ እዚ ረአዩ ሰይድና መሐመድ ሰለላሁ ዐለይሂ ወሰለም ከመይ ዓይነት ዝተፈላለየ ለበዋታት ተላብዮሞ ርአ። እዘን ኩለን ለበዋታት ንዕኡ ጠቕምኦ ስለ ዝኾና ተላብዮሞ ሰይድና መሐመድ ሰለላሁ ዐለይሂ ወሰለም። ወንዓና እውን ይጠቕመና እዩ። ኩሉ ለበዋ ዝተላበውዎ ሰይድና መሐመድ ንብጾቶም ሰሓባ ንዓና ኮፒ ፔስት ከድልየና እዩ ማለት እዩ። ንዓና እውን ይጠቕመና እዩ ብሓቂ። በዚ ለበዋታት ተሰሪሕና ከዓ ኣፍላሕና ኣብ ኣዱንያን ኣብ ኣኽራን። عن سليم بن جابر الجهمي رضي الله تعالى عنه قال: انتهيت إلى النبي صلى الله عليه وسلم وهو محتب في بردة له، وإن هدبها لعلى قدميه، فقلت: يا رسول الله، أوصني. ሰይድና መሐመድ ዓለይሂ ሰላቱ ወሰላም፣ እወ፣ محتب في بردة له። محتب እንታይ ማለት እዩ? ተኸዲኑ ኮፍ ኢሎም ከለዉ ሰይድና መሐመድ ቡርዳ፣ ቡርዳ ሓደ ነገር ዝኽደን ማለት እዩ። وإن هدبها፣ እቲ ጠረፍ ናታ፣ መጨረሽታ ናታ ከምዚ ከሽከስ ዝኾነ ዓይነት ፈትልታት ዘለዎ፣ على قدميه ኢልካ ኣብ እግሮም በፂሓ ነግረካ እዩ ዘሎ። ከመይ ኢሎም ሰይድና መሐመድ ዓለይሂ ሰላም ኮፍ ኢሎም ከም ዘለዉ። فقلت: يا رسول الله، أوصني። ባር ተላበውኒ ሰይድና መሐመድ ሰለላሁ ዐለይሂ ወሰለም። ፈኢሎም ሰይድና መሐመድ ዓለይሂ ሰላቱ ወሰላም፣ عليك باتقاء الله፣ ረብኻ ፍራሕ፣ ረብኻ ፍራሕ ኢሎሞ። ولا تحقرن من المعروف شيئا፣ ወዝኾነ ይኹን ሰናይ ተግባር ይንኣስ ይዕበ ከይትናዕቕ። ዝኾነ ሰናይ ተግባር ይንኣስ ይዕበ ከይትንዕቕ። ولو أن تفرغ من دلوك في إناء المستقي። ሪኻ? ሕጂ እንታይ ማለት ዘረባ እዚ? ولو أن تفرغ፣ ያዕኒ ካብ ዒላ ማይ ገሊልካሲ እሞ ንብጻይካ ከምዚ ጌርካ ክትግልብጠሉሲ፣ እዛ ስራሕ እዚኣሲ ኣይትንዓቃ። ማይ ገሊልካ ንስኻ ኢኻ ትገልል ዘለኻ፣ ወጊዴኻ እዩ። ወማይ ድማ ተሰኪምካ ኣለኻ። ንሓውኻ ንኽትህቦ፣ أن تسقي ኢልካ፣ من دلوك في إناء المستقي። ሙስተቂ ድማ ድሕሪኻ ዘሎ ሰብ ማይ ዝደሊ ማለት እዩ። እዚ ኣይትንዓቕ። وتكلم أخاك ووجهك إليه منبسط። تكلم أخاك፣ ንሓውኻ ድማ ንብጻይካ ንጎረቤትካ ክትዛረብ ከለኻ ፍሽኽ እንዳበልካ፣ ገጽካ እንዳበረሀ፣ መርሓባ፣ ኣህለን፣ መይ ትኾኑ፣ ሃየ እንዳበልካ። ሙሽ ክትብል ንስኻ ሓደ ክዛረበካ ከሎ፣ ሰላም ዓለይኩም፣ መርሓባ፣ ዓለይኩም ሰላም፣ ከመይ ትኾኑ? ጽቡቕ። እሂ፣ እንተ ደኣ ኾንኩም ደሓን፣ ሓንቲ ነገር የለን። ገጽካ ኩሉ ሻዕ ገለ መስል፣ ያዕኒ ዝርእየካሲ ይስንብድ። لذلك ኣቦታትና ኢሎም፣ ካብ ፍትፊቱ ፊቱ፣ ካብ ፍትፊቱ ፊቱ። ያዕኒ ገጹ በሪሁ ክቅበለካ ከሎ፣ ካብቲ ፍትፍት ናቱ ብጠስምን ብመዓርን ገይሩ ዘብልዓካ ይበልፀና። እቲ ሙንበስጥ ኮይኑ ክዛረበካ ከሎ እዚ ለበዋ እዚ ኢሎሞ እዮም ሰይድና መሓመድ ሰለላሁ ዐለይሂ ወሰለም። እዚ ከዓኒ ምስ ኩሉ ሰብ እዩ፣ ምስ እስላማይ ጥራይ ኣይኮነን። ሓታ ክስታናይ ጎረቤትካ ክትረኽቦ ከለኻ ወጅህኻ ሙንበስጥ ክኸውን ኣለዎ። እዚ ንዓና ምሂርና እስልምና። لذلك ሰይድና መሓመድ ዓለይሂ ሰላቱ ወሰላም ኢልካ ما رؤي إلا تبسما፣ ኣይተረኣዩን ሰይድና መሓመድ ሰለላሁ ዐለይሂ ወሰለም በፍጹም إلا وهو مبتسم። إلا أستثني እተን 2 ወርሒ ክተርፋ እንከለዋ ንህይወቶም ሰይድና መሓመድ ብጣዕሚ ሻቕላ ነይርዎም፣ ናብ ረቢ ስብሓን ወተዓላ ክኸዱ ስለ ዝነበሩ ሽዑኡ መዓልቲ ኣይተረኣዩን። ያኒ ብፍሽኽታ ያኒ ገጾም ወይ እንዳሰሓቁስ ኣይተረኣዩን በፍጹም። ኢላ ታሽዓ መዓልቲ ዝሞቱላ ጥዕና ተሰሚዕዎም ተሲኦም ካብ ገዝኦም ነቲ መጋርጃ ገዝኦም ከምዚ ገይሮም ክፍት ኣቢሎም ንሰሓባ ክሰግዱ ምስ ረኣይዎም ሽዓኣ ኣብተሲሞም ሰይድና መሓመድ ፍሽኽ ኢሎም ተሓጒሶም። እመቱ ብድሕሪኡ ሰላት ሒዛ ወመንገዲ ናይ ረቢ ሒዞም ከም ዝጓዓዙ። ኣላሁ ኣክበር። ሞት ናይ ሰይድና መሓመድ ዓብዪ ሙሲባ እዩ ነይሩ። ወላኪን ሰሓባ ርድዋን ብድሕሪ ሰይድና መሓመድ ዓለይሂ ሰላም ተሪሮም ወሰቢቶም ንህለት እስልምና ባና በፂሖም። ኣልሙሂም ካብቲ ትሕዝቶና ክንወፃእ እንደሊ ኢና። እቲ ጠባይ ጥዑም ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም ما رؤي إلا تبسما ኢልካ ብዝኾነ መንገዲ ሙተበስም እዮም ነይሮም ሰይድና መሓመድ። ዳሕራይ ኢሎም وإياك وإسبال الإزار፣ ክዳንካ ከይተንውሕ ካብ تحت الكعبين ففي النار እዩ። وإياك وإسبال الإزار፣ መን እዮም ዝላበዎ ዘለዉ? ሰይድና መሓመድ ዓለይሂ ሰላም። ንመን? ነዚ ሰብኣይ እዚ ሰሊም እብኒ ጃብር ኣልጅህሚ። ንዕኡ ክላበውዎ ከለዉ ንዓና ይላበውና ኣለዉ ማለት እዮም። لذلك እዞም ኩሎም ኣሕዋትና ክዳኖም ኣሕፂሮም ዘለዉ ካብዚ ተበጊሶም እዮም። ለበዋ ናይ ሰይድና መሓመድ ሰለላሁ ዐለይሂ ወሰለም ሰሪሖም እዮም። ንስኻ እውን ክቡር ሓወይ ስረኻ ይኹን ቀሙሽ ዓረብ ይኹን ኣሕፅር ኣብሎ፣ ሽወይ ኣሕፅር ኣብሎ። ያ ኣኺ ፍርቂ ዳንጋኻ ግበሮ ኣይንብለካን ኢና። ላን እዚ ብዙሕ ኢማን የድልዮ። ወላኪን ካብታ ካዕበይን ሲ ተን ክልተ ዕንቅርተይ ዲኹም ትብልወን ዓፅሚ ዘለዋ ካብኣተን ቁሩብ ሓፍ ኣብል። ያኒ እቲ እስልምናኻሲ ምሉእ ግበሮ፣ ጎደሎ ኣይኹን። እወ እዚ ለበዋ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ وإياك وإسبال الإزار فإنها من المخيلة أو من المخيلة ولا يحبها الله። መኽያላ ተከቡር ማለት እዩ። እዚ ገፈፈፈፍ እንዳበልካ ክዳንካ ክትከይድ እንከለኻ ካብ ተከቡር ዝተላዓለ እዩ። ስለዚ ተጠንቀቕ፣ ክዳንካ ካብ ትሕቲ ዕንቅሪትካ ከይተንውሕ፣ ሽወያ ልዕል ክብል ኣለዎ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን ኢሎሞ ዓለይሂ ሰላቱ ወሰላም፣ እዚ መንገዲ እዚ ናይ ሙተከብሪን መን ከማይ ድብል መንገዲ ስለ ዝኾነ፣ እዚ ኸዓ ረቢ ስለ ዘይፈትዎ ተጠንቀቕ። وإن امرؤ عيرك بشيء يعلمه فيك فلا تعيره بشيء تعلمه فيه። ርእዛ ለበዋ እዚኣ ብጣዕሚ ተድልየና ክቡራት ሰማዕትና። ሓደ ሰብ እንተ ደኣ ሕማቕ ፀርፊ ኣብ ነፍስኻ ዘሎ ወይ ኣብ ነፍስኻ ዘሎ ወይ ኣብ ሕብረተሰብካ ዘሎ ጉድለት ብኣ ገይሩ እንድሕር ተንኪፍካ፣ ንስኻ ከምቲ ንሱ ጉድለት ዘለዎ ድማ ኣብ ነፍሱን ወይ ኣብ ቤተሰቡን ጌርካ ኣይትመልሰሉ። ሪኹም? እዚ እንታይ ማለት እዩ? ያኒ ሕጂ መሰለን ንስኻ ጸሊም ኮንካ፣ ኣንተ ጸሊም ፋሕሮ ተይልካ፣ ንሱ ኸዓ ሓደ ጓህማም ይኸውን፣ ወይ ኣፉ ጠዋያይ ወይ ሓንካስ ይኸውን ክብለካ እንከሎ፣ ኣንታ ጸሊም ፋሕሮ ኢሉ ክጸርፈካ ከሎ፣ ንስኻ ድማ ኣንታ ሓንካስ ኣይትበሎ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። وإن امرؤ عيرك بشيء يعلمه فيك فلا تعيره بشيء تعلمه منه. ኣላህ ርአ፣ ርአ እዚ ጠባይ እዚ። ንሕና لذلك ርአ እቲ እስልምና ናህና ብሕማቕ ገይሩ ሓደ እንተ ደኣ ገይርካ፣ ሕማቕ ገይርካ ድማ ንስኻ ኣይትምልሰሉ። ከምኡ እውን ولا تخن من خانك ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ርአ እቲ እስልምና፣ أد الأمانة إلى من ائتمنك ولا تخن من خانك. أد الأمانة إلى من ائتمنك. ወላ እቲ ዝኻይነካ ሰብ፣ ወቅድሚ ሕጂ ኻይንካ እዩ፣ ወገንዘብ በሊዕካ፣ ላኪን ኣማና ሂብካ፣ ኣማና ሓዘለይ ኢልካ። ኦ፣ ኣማና ሓዘለይ ኢልኒ፣ ሎሚ ፉርሳ ናተያ፣ እቲ ቅድሚ ሕጂ መሬት ዝወሰድክዎ ዝበላዖ፣ ሎሚ ኣኻ ዘን ገንዘብ እዚአን ክበልዐን እየ። ኣይትግበር። ከምኡ ይትግበር። ንሱ እንዳ ብሓራም ተበሊዕወን፣ ንስኻ ብሓራም ኣይትብልዓየን። لئن بسطت يدك لتقتلني ما أنا بباسط يدي إليك لأقتلك إني أخاف الله رب العالمين. እዚ ክኸውን ኣለዎ ጠባይና፣ ክቡራት ሰማዕትና። እዚ ወዲ ክንድዚ እንድሕር ኣብ ዓድና ተዘየለ፣ ሰላም ክመፀና ኢልኩም፣ ፅቡቕ መንግስቲ ረቢ ክበና ኢልኩም ኣይትሕሰቡ። ኣበደን። ንሓውኻ ትኻይኖ፣ ተፀሪፍካ ትፀርፎ፣ ተፀሊእካ ትፀልኦ፣ ወኩሉ ሻዕ ንሕና ኣብ ሓሰድን ኣብ ሓሶትን ኣይንፈቃቐር ኣይንፋተው። መይስና ድማ ንብል፣ ጥዑም መንግስቲ ረቢ ሃበና፣ ወያ ረቢ ሽሻይ ርዝቂ ሃበና ኢና ንልምን። ለይከውን፣ ኣይከውንን እዚ። ከይተፋቐርካ፣ ከይተፋተኻ፣ በዚ ወዲ ክንድዝን ትዕግስቲ ከይሰራሕና ሰላም ክመፀልና ኢልና ኣይንሕሰብ፣ ክቡራት ሰማዕትና። ናዓም፣ ረቢ ስብሓን ወተዓላ ሱልጣን ድህብ ኢልና፣ ረቢ ስብሓን ወተዓላ ሰላም ድህብ፣ ረቢ ስብሓን ወተዓላ ሽሻይ ርዝቂ ድህብ። ደይተሓሰበ ርዝቂ፣ ደይተሓሰበ መን እዩ? መን ኣለዎ ክእለት ዝብል ንሰማይ ዝባን ኣውርዲ ክብላ ዝኽእል መን እዩ? መን እዩ ካብዞም ኩሎም መንግስታት ክእለት ዘለዎም ንሰማይ ክብሉ ዝባን ኣውርዲ፣ ማይ ኣውርዲ ክብላ ዝኽእል መን እዩ? ንመሬት ብቆሊ ኢሉ ዝእዝዛ ዝኽእል መን ኣለዎ ክእለት ብጀካ ረቢ ስብሓን ወተዓላ? ሓደ ጎይታ ንሱ እዩ ክእለት ዘለዎ፣ ንመሬት ብቆሊ ዝብላ፣ ንሰማይ ከዓ ማይ ኣውርዲ ዝብላ። ኢልካ፣ وإن امرؤ عيرك بشيء يعلمه فيك فلا تعيره بشيء تعلمه منه، دعه يكون له وباله عليه. ንሱ ከምኡ ገይሩ ክፀርፈካ ከሎ ግደፎ፣ ግደፎ። ንሱ ፅባሕ ንግሆ ረቢ ስብሓን ወተዓላ ክሓስቦ እዩ። وأجره لك፣ ንስኻ ድማ ኣጅሪ ናቱ ከዓ ትወስድ። ولا تسبن شيئا، لا تسبن شيئا፣ ካብ ኣፍካ ንማንም ነገር ከይትፀርፍ፣ ካብ ኣፍካ ንማንም ሰብ ከይትፀርፍ፣ ንማንም ነገር። ኣላህ፣ እዚ ጠባይ እዚ ብላሂ ንሕና ሕጂ ሲ ካብ ገዛ ክንወፅእ እንከለና መዓልቲ ክንደይ ሻዕ ንፀርፍ፣ ክንደይ ሻዕ ንፃረፍ። ኢላ ረቢ ስብሓን ወተዓላ ኣፉ ድዓገቦ። ክንደይ ሻዕ ምስ ቤተሰብካ ትፃረፍ፣ ምስ ደቅኻ ትፃረፍ፣ ምስ ጎረባብትኻ፣ ኣብ መንገዲ ሓታ ሓደ እውን ብማኪና ገይሩ እንድሕር ደኣኒ ከምዚ ሞሳ ተገይሩልካ፣ እታ ወዲ እዛ ገለ፣ ከምዚ ኣታ ረጊፅ ንበር ኢሎም ሰይድና መሓመድ፣ ولا تسبن شيئا፣ ኣይትፃረፍ፣ ኣይትፃረፍ፣ ኣፍካ ሓዝ። ተኽኢልካ ዱዓ ግበረሉ፣ ኣይኸኣልካን ድማ ንስኻ ነብስኻ ረቢ ስብሓን ወተዓላ ዘክር። ሓደ ሕማቕ ዘጊርካ أستغفر الله ትብል፣ أعوذ بالله من الشيطان الرجيم። ሓደ እንድሕር ጎዲእካ ወይ ኣቢልካ أعوذ بالله من الشيطان الرجيم، أستغفر الله وأتوب إليه ኢልካ ረሓቕ። ረቢ ስብሓን ወተዓላ ዘክር። እዚ እዩ ጠባይ ናይ እስልምና ናህና። ولا تسبن شيئا. وسيدنا محمد صلى الله عليه وسلم ما سب شيئا قط عليه الصلاة والسلام. ላ ጸላኢ ወላ ፈታዊ ሰለላሁ ዐለይሂ ወሰለም ተጻሪፎም ኣይፈልጡን እዮም በፍጹም። ኢልካ ኣነስ ብን ማሊክ፣ ما كان رسول الله صلى الله عليه وسلم لا بسخاب ولا لعان. ሰኻብ ያኒ ዓው ኢሉ ዝዛረብ፣ ሆ ሆ ሆ ዝብል ኣይነበሩን ከምኡ ሰይድና መሓመድ። ለዓን ድማ ተጻራፋይ ኣይተጻረፉ። ሓታ ምስዚ ኩሉ ጽልኦም ምስ በዓል ኩፋር ቁረይሽ ተጻሪፎሞም ኣይፈልጡን እዮም። ተጻሪፎም ኣይፈልጡን እዮም። ርአ፣ ሕማቕ ጸረፋ ካብ ኣፎም ወፂኡ ይፈልጥን እዩ ሰይድና መሓመድ። ረቢ ስብሓን ወተዓላ ሳምሓና። ሰራሓ ረቢ ስብሓን ወተዓላ ይሳምሓና። ኤ ወላህ። ሕጂ ነብስና ርአ፣ እቶም ሰብ ሓዳር ርእዩ። ክንደይ ሻዕ ጸሪፍኩም ኣለኹም ሰበይትኹም? እታ ሰበይቲ እውን ንሰብኣያ ብድሕሪኡ ይኹን ኣብ ቅድሚኡ ክንደይ ሻዕ ጸሪፋቶ ኣላ፣ ንደቃ ክንደይ ሻዕ ጸሪፋቶም። ኣታ ኣድጊ፣ እዚ ሕጂ ዲኻ ጸርፊ እዩ። ኣድጊ ወይ ከዓ ዒፈል፣ ኣንታ ዒፈል። እዚ ድማ ኣስተግፊሩላህ ኣልዓዚም፣ ሕማቅ ክትዛረቡና ኢኹም። እዚታት ሕማቅ ጸርፊ እዩ። ግደፎ እቲ ኣታ ወድዛ ገለ፣ ኣታ ወድዛ ገለ፣ እዚ ግደፎ። ነስኣል ኣላህ ኣልዓፍየ ወሰላማ። ዳሕራይ ድማ ዝኾነት ቃል ካብ ኣፍ ክትወፅእ እንከላ ተፃሒፋ ኣላ። ተፃሒፋ ኣላ። ما يلفظ من قول إلا لديه رقيب عتيد። መላኢካ ኣለዉ ዝፅሕፉ። እዚ ቸክ ዘይብሉ ዘረባ እዩ። ወሊዛሊክ ፅባሕ ንግሆ የውም ኣልቅያማ ምስ ረቢ ስብሓን ወተዓላ ንኩላህና ምስ ኣከበና፣ ተተጣየረ ሱሑፍ፣ መፅሓፍቲ ፋሕ ይብል። ገሊኡ ሰብ ብየማኑ ዝሓዘ ብየማኑ ክቕበሉ እንከሎ ይሕጎስ፣ ብፀጋሙ ዝሓዘ ማ ነስኣል ኣላህ ኣልዓፍየ ወሰላማ ይሃልክ። ሕጂ እቶም ብየማኖም ዝተቐበሉ ክኸፍቱ እንከለዉ፣ ነቲ መፅሓፍ ክርእይዎ እንከለዉ፣ በዚ ሓሰናት ተፃሒፉ፣ በዚ ሰይኣት ተፃሒፉ፣ ነቲ ሰይኣት ክርእይዎ እንከለዉ፣ لا إله إلا الله، ما لهذا الكتاب لا يغادر صغيرة ولا كبيرة إلا أحصاها። ሪኢኹም? ወላኪን ረቢ ስብሓን ወተዓላ ስለ ዝቐፈሮ ድምስስ ኢለን ትረኽበን ኢልካ። ላኪን ኣሰር ናተን ኣለዎ። ከምዚ መዓልቲ ከምዚ ጌርካ፣ ከምዚ መዓልቲ ከምዚ ጌርካ፣ ከምዚ መዓልቲ ከምዚ ጌርካ፣ ከምዚ መዓልቲ ተፃሪፍካ። ስብሓንላህ፣ ኣነ ዝገርመኒ ነይሩ። ወላኪን ይህለካ ሎሚ ቴሌፎን ክትዛረብ ከለኻ እቲ ሪፖርት ክመፀካ ከሎ ብሳንያ ወደቂቃ ይነግረካ። እዚ መዓልቲ 2 ሳንያ ተዛሪብካ፣ እዚ መዓልቲ ደቂቕ ተዛሪብካ፣ ኣብዚ መዓልቲ ከዓ ሰዓት ተዛሪብካ። እዚ ከዓ ነቲ ዋጋ ናቱ ኢሉ መፀካ። ስለዚ ክቡራት ሰማዕትና፣ ንሕና ረቢ ስብሓን ወተዓላ ከሊቕና ምእንተ ንዕኡ ክነምልኽ፣ በቲ ተኣዛዙ ክንሰርሕ፣ ወሞት ኣሎ፣ ውሕየት ኣሎ፣ ወደይተርፍ ነገር እዩ እዚ። ኣብ ቀብሪ ድማ ሒሳብ ኣሎ። ኣብ ዮም ኣልቅያማ ምስ ኣከብና ድማ ሒሳብ ኣሎ። ወቀንጠራ ዝበሃል ኣሎ ከዓ ክንሓልፎ ዝግብኣና። ትሕቲኡ ጀሃነም፣ በቲ ሓደ ወገን ከዓ ጀና። ብኡ ድማ ክንሓልፍ ኢና። وإن منكم إلا واردها، إلا واردها كان على ربك حتما مقضيا። እዚታት ኣሎ ኣህዋል የውም ኣልቅያማ ዝፀበየና። እዝን ወዲ ክንድዝን ኣይንንዓቅ፣ ኣይንንዓቅ፣ ኣይንንዓቅ ይብሉ ሰይድና መሓመድ ዓለይሂ ሰላቱ ወሰላም ስትና ዓኢሻ፣ إياك ومحقرات الذنوب يا عائشة، إياك ومحقرات الذنوب فإنهن يجتمعن على المرء حتى يهلكنه። ያኒ ሙሐቀራት ዙኑብ፣ ያኒ ነናእሽቱ ዘንብታት ሲ፣ ምፅራፍን ምርኣይን ገለመለ እዚታት ከይተጠንቀቕ፣ ቀሊል ከይመስለካ። ለኣኑ ተኣኪበን፣ ተኣኪበን፣ ተኣኪበን ይህልኻኻ። ነስኣል ኣላህ ኣልዓፍየ ወሰላማ። ናም። ዳሕራይ ሰሓቢ እንታይ ይብል? فما سببت بعده دابة ولا إنسانا። ብድሕሪኡ በዛ ድሕዛ ለበዋ ተፃሪፈ ይፈልጥን በፍፁም። ላ እንስሳ ወላ በኒ ኣደም ተፃሪፈ። ሓታ ንእንስሳ እውን ክትፀርፍ ኣይግባኣካን እዩ። ርእቲ ዓብዪ ጠባይ ናይ እስልምና። ብላይ ንገሩኒ፣ ተዋይ ዲን እዩ፣ ተዋይ ሃይማኖት እዩ ከምዚ ገይሩ ዝዕግበካ፣ ከምዚ ገይሩ ዝመርሓካ? ንገሩኒ። ሊዛሊክ፣ ብእስልምናና ንሕና ክንሕበን ብሓቂ ይግብኣና። ከምዚ ገይሩ ሓታ ንእንስሳ ኣይትህሰብ ለካ። ኣይሽንኳይ ዶ ክትሃስያ ወይ ክትከልኣ ብልዓን መስተያን ክትፀርፋ እውን ክልኩል እዩ። ኣይትፅረፍ ንእንስሳ። ኣማ ብልዕን ናብቲ ኣሽሙ ተኣቲኻ እዚ ክንደይ በላ ዘለዎ እዩ። ነስኣል ኣላህ ኣልዓፍየ ወሰላማ። أن امرأة ኢልካ ሓንቲ ሰበይቲ ነይራ፣ ንሓንቲ ድሙ ሓቢሳታ፣ ላ የብልዓታ ወላ ይገደፈታ ክትከይድ ክትበልዕ። ፈኢሎም ሰይድና መሓመድ هي في النار፣ ሓዊ ጀሃነም ኣትያ ብሰንኪ ድሙ። ድሙ ሪኢኻ ኣለኻ? ኣሲራታ፣ ኣየብልዓታ፣ የስተየታ፣ ወላ ይገደፈታን ድማኒ ካብ ብልዒ ናይ ረቢ ስብሓን ወተዓላ ክተብል። ስለዚ እስልምና ንኣና ዋዛ ከይመስለና፣ ክቡራት ሰማዕትና፣ ክንደይ እዮም ሰይድና መሓመድ ሰለላሁ ዐለይሂ ወሰለም ዝላበዉና ንብለኩም። يا سلام. عن أبي هريرة رضي الله تعالى عنه قال: مر رجل من أصحاب رسول الله صلى الله عليه وسلم بشعب فيه عينة من ماء عذبة فأعجبته لطيبها. እዚ ሰብኣይ እዚ ድማ ዳኸለ እንከሎ ብመንገዲ ዓብዪ ጅነይና ሪኡ፣ ማይ ዘለዎ፣ ፍሩታታት ዘለዎ፣ ኸይራት ዘለዎ፣ ኣነሲ እንታይ ገዲስኒ፣ ኮለል ክብል ዝውዕል ኣብዚ ዱንያ እዚ፣ ኣብዚ ጃርዲን ኣትየሲ ሙሉእ ዕድመይ ተሪፈናን ዘለዋ ዕድመይ ኣብዚ ዶ ይውድአን ኢሉ ሓሲቡ ኢልካ ናብ ሰይድና መሓመድ ሰለላሁ ዐለይሂ ወሰለም ከይዱ ክማኸሮም። فقال، فأقمت في هذا الشعب ኢልካ። فقال لو اعتزلت الناس فأقمت في هذا الشعب ولن أفعل حتى أستأذن رسول الله صلى الله عليه وسلم. فذكر ذلك لرسول الله صلى الله عليه وسلم فقال። ሪኢኹም? ከይዱ ንሰይድና መሓመድ ዓለይሂ ሰላቱ ወሰላም ኣብ ጃርዲን እዚ ኣትየሲ ምሉእ ዕድመተይ ህይወተይ ተሪፉኒ ዘሎ ኣብዚ ክነብር እደሊ ኣለኹ በሎም። ኢሎም ሰይድና መሓመድ ዓለይሂ ሰላም لا تفعل፣ ኣይትግበር። فإن مقام أحدكم في سبيل الله أفضل من صلاته في بيته 70 عاما. ألا تحبون أن يغفر الله لكم ويدخلكم الجنة؟ اغزوا في سبيل الله، من قاتل في سبيل الله فواق ناقة وجبت له الجنة. እንታይ ማለት እዚ? ሰይድና መሓመድ ዓለይሂ ሰላቱ ወሰላም ዝብሉ ኣለዉ፣ ጂሃድ ገዲፍካ፣ ምስ ሰብ ምሕዋስ ገዲፍካ ንበይንኻ ክትነብር፣ እዚ ጽቡቕ ስራሕ ኣይኮነን። ጽቡቕ ስራሕ ኣይኮነን። እቲ ጽቡቕ ስራሕ እንታይ እዩ? ምስ ሰብ ኮንካ፣ ምእንቲ ንረቢ ኢልካ ክትዋጋእ፣ ምእንቲ ረቢ ኢልካ ስብሓን ወተዓላ ክትዋጋእ። ሓደ ሰብ እንተ ደኣ ምእንቲ ረቢ ኢሉ ክዋጋእ ኢሉ እንድሕር ተጓዒዙ፣ እዚ ኣጅሪ ናቱ ካብ 70 صلاة ይበልጽ። أفضل من صلاته في بيته 70 عاما. 70 عاما. الله أكبر. ካብ 70 ዓመት ኣብ ገዛኻ ኮፍ ኢልካ ትሰግድ፣ ሓንቲ መዓልቲ ጂሃድ في سبيل الله ክትወጽእ ይግብኣካ ወይ ይበልጸካ ይብሉ ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ይብሉ፣ ألا تحبون أن يغفر الله لكم? ረቢ ስብሓን ወተዓላ ክሳምሓኩም ኣይትፈትዉን ዲኹም? فلذلك ተላብዮሞ ሰይድና መሓመድ ሰለላሁ ዐለይሂ ወሰለም፣ ውግእ في سبيل الله፣ ጂሃድ في سبيل الله ንኸይገድፍ። ናም። እዚ ኸኣ እንታይ የዘኻኽረና ክቡራት ሰማዕትና? أن الذي يخالط الناس ويصبر على أذاهم خير من الذي لا يخالط الناس ولا يصبر على أذاهم። እንታይ ማለት እዩ? ሓደ ሰብ ያኒ ሽማግለ ኮይኑ፣ ተላቦኛ ሰብ ኮይኑ፣ ምዕሩግ ሰብ ኮይኑ፣ ለባም ሰብ ኮይኑ፣ ንተባኣሱ ከተዓርቕ ከሎ፣ ንተጋገየ ክምዕዶ እንከሎ፣ ናብ መንገዲ ዝመርሐ ክሕግዞ እንከሎ፣ እዚ ይበልጽ ኢሎም ሰይድና መሓመድ ካብቲ ንበይኑ ኮፍ ኢሉ ኣብ ገዝኡ ጥራይ ዝናበር። ካብ ስርሑን ኣብ ገዝኡን፣ ካብ ገዝኡን ንስርሑ፣ ስርሑ ካብ መስጊዱ፣ ካብ መስጊዱ ጥራይ ከምዚ ኢሉ ኮለል ዝብል፣ እዚ ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ ኸይርያ ናቱ ታሕቲ እዩ። መን እዩ ኸቲ ኸይርያ ናቱ ልዕል ዝበለ፣ ምዕሩግ ኮይኑ ኸይር ዝበሃል ኣብ ዓይኒ ረቢ ስብሓነሁ ወተዓላ መን እዩ? እቲ ኣብ መንጎ ሰብ፣ ምስ ሰብ ዝሕወስ፣ ንሰብ ዝምዕድ፣ ሕማቕ እንተገይሮም ዝምዕዶም፣ ጽቡቕ እንተገይሮም ዝሕግዞም፣ ወሕማቕ እንድሕር ተጓኒፎሞ ዝሳምሖም፣ እዚ እዩ ኢሎም ሰይድና መሓመድ ሰለላሁ ዐለይሂ ወሰለም በዓል ኸይረኛ፣ በዓል ኸይረኛ ዓብዪ ኣጅሪ ሒዙ ዝርከብ እዚ እዩ። ወዚኣቶም እዮም ድማ ረቢ ስብሓን ወተዓላ ሙፍሊሒን ወሳሊሒን ዝብሎም። ረቢ ስብሓን ወተዓላ ክብሉ ከለዉ፣ ولتكن منكم أمة يدعون إلى الخير ويأمرون بالمعروف وينهون عن المنكر وأولئك هم المفلحون. هم المفلحون፣ ፈላሕ ዝረኽቡ ወዓቢ ብልጫ ዝረኽቡ እዚኣቶም እዮም። ላኪን ኣብ ገዛኻ ተዓጺኻ ኮፍ ኢልካ ተብል ከለኻ እንታይ ጥቕሚ ኣለካ? ጥቕምኻ ንነብስኻ ጥራይ ኮይኑ፣ ጥቕምኻ ንነብስኻ ኮይኑ ክተርፍ እንከሎ፣ እዚ ኩሉ ሰብ ሕጂ ዋጋ ዘይብሉ ኮይኑ ክተርፍ ማለት እዩ። ስለዚ ንሕና ነንሕድሕድና፣ والمؤمنون والمؤمنات بعضهم أولياء بعض። እንታይ ይገብሩ? يأمرون بالمعروف وينهون عن المنكر ويقيمون الصلاة ويؤتون الزكاة ويطيعون الله ورسوله أولئك سيرحمهم الله إن الله عزيز حكيم ኢልካ። إذن المؤمن والمؤمنة፣ المؤمن ኣሕዋት እዮም። المؤمن والمؤمنة ኣሕዋት እዮም። እንታይ ስርሖም? يأمرون بالمعروف፣ ንሰናይ ተግባር ይእዝዙ ንኽሰርሑ፣ وينهون عن المنكر፣ ሕማቕ ተግባር ከዓ ይኽልክሉ፣ ويقيمون الصلاة ويؤتون الزكاة ويطيعون الله ورسوله أولئك سيرحمهم الله ኢልካ። ስለዚ ኢዘን፣ ክቡር ሓወይ፣ ክብርቲ ሓፍተይ፣ ካብዞም ሙእሚኒን ንኹን፣ መራሕቲ ሰብ ንኹን፣ ጽቡቕ ሰረባ ንምዓድ ንኼር ንጓየ፣ ካብ ሸር ንተዓቀብ። ሸር ክገብር ዝደለየ ንኸልክሎ፣ ኼር ክገብር ዝደለየ ከዓ ንሓግዞ። ወሃከዛ ሰይድና መሓመድ እዚ እዩ ነይሩ ጠባዮም። ክሕተቱ እንከለዉ ካብ ዝተፈላለዩ ሰባት፣ ጠብዓን ሰይድና መሓመድ ዓለይሂ ሰላቱ ሰላም፣ ኩለን ቀባኢል ዓረብ ብኡ ኣሚነን እየን። ወላ ኩሎም ተደይኣመኑ ካብኣቶም ኣሚኖም እዮም። ማለት ኩሎም ተቅሪበን እቶም ዓለታት ዝነበሩ ሃዋዝን ወቀጠፋን ወፊዛራ ወሙራ ወቃሕጣን ወኩሎም ዝተፈላለዩ ብሄራት ናይ ዓረብ ኣሚኖም እዮም ብሰይድና መሓመድ ሰለላሁ ዐለይሂ ወሰለም። ሊዛሊክ ኣሚኖም ክብል ከለኹ እቲ ጠባዮም ድማ ዝተፈላለየ ጠባይ ነይሩ። ሓራቓትን ዝሑላትን፣ ለባማትን ደይ ለባማት ይመፅዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ብዛዕባ ናይ ሕሙማት ድማ ክሕተቱ ከለዉ ሰይድና መሓመድ፣ عن عمران بن حصين رضي الله تعالى عنه أنه سأل نبي الله صلى الله عليه وسلم عن صلاة الرجل قاعدا، ያኒ ሕኩም ናቱ ማለት እዩ። እዚ ሰይድና መሓመድ ሰለላሁ ዐለይሂ ወሰለም ክሕተቱ ከለዉ እንታይ ይብሉ? من صلى قائما فهو أفضل، ومن صلى قاعدا فله نصف أجر القائم، ومن صلى نائما فله نصف أجر القاعد። እዚ ሰይድና መሓመድ ዓለይሂ ሰላቱ ሰላም ከምዚ ገይሮም ንሰይድና ዕምራን እብን ሑሰይን፣ ኣው ዕምራን እብን ሑሰይን ይነግርዎ ነይሮም። እንታይ ኢሎሞ? من صلى قائما فهو أفضل። እዚ ኣፍደል ክበሃል ከሎ እታ ሰላት ሱና እያ ማለት እዩ፣ ፈርዲ ኣይኮነትን። ሕጂ ሱና ክትሰግድ ከለኻ ዝበለጸ ደው ኢልካ ክትሰግድ እዩ። እዚ እቲ ዝበለጸ። ተሃኪካ መዓልቲ ኸ ኮፍ በል፣ ኮፍ ኢልካ ስገድ። ኮፍ ኢልካ ሰጊድካ ከዓ ፍርቂ ኣጅሪ ኣለካ፣ ፍርቂ ኣጅሪ ቃኢም። ደው ኢልካ እንድሕር ሰጊድካ ሙሉእ ኣጅሪ ኣለካ። ኮፍ ኢልካ ተሰጊድካ ከዓ ፍርቂ ናይታ ደው ዝበልካያ ኣጅሪ ኣለካ ማለት እዩ። ወደቂስካ ድማ ብጎቦ ኮንካ ከዓ እንድሕር ተሰጊድካ ከዓኒ ፍርቂ ናይቲ ኣጅሪ ኮፍ ኢሉ ዝሰግድ ድማ ኣለካ። ኢዘን ንስኻ ብኩል ኣሕዋል ካብ እስልምና ባዶ ኣይትወፅእን ኢኻ። እዚ ኢኻ ማዕና ረቢ ስብሓን ወተዓላ ዝበሉ الذين يذكرون الله قياما وقعودا وعلى جنوبهم። ካብዘን ሰለስተ ነገራት ድማ ኣይትሓልፍን ኢኻ። ያ ደው ኢልካ ኣለኻ፣ ያ ኮፍ ኢልካ ኣለኻ፣ ያ ብጎቦ ኮንካ ኣለኻ። ካልእ ነገር ኣሎ? የለን። ስለዚ ሰይድና መሓመድ ዓለይሂ ሰላቱ ሰላም ይነግሩና፣ እነቲ ዝበለጸ ደው ኢልካ ክትሰግድ እዩ። ተሃኪካ መዓልቲ ድማ ሰይድና መሓመድ ክህከዮም ከለዉ መዓልቲ ኮፍ ኢሎም ሰግዱ ነይሮም ዓለይሂ ሰላቱ ወሰላም። ክህከዮም ከለዉ መዓልቲ እዚ ከምዚ ኢለን ተዛሪበን ሰትና ዓይሻ ዘረባ ናተይ ኣይኮነን። فإذا كسل عن الصلاة صلى قاعدا ይብላ ሰትና ዓይሻ። ወበኒ ኣደም ከዓ ኣለዎ ግዜ ነሻጥ ዝመፆ፣ ኣለዎ ግዜ ከዓ ከሰል ዝመፆ፣ ኣለዎ ግዜ ጥዑይ ዝኸውን፣ ኣለዎ ግዜ ሕሙም ዝኸውን። ሃከዛ በኒ ኣደም እዚ እዩ። ወሰይድና መሓመድ ዓለይሂ ሰላቱ ሰላም ከዓ በኒ ኣደም እዮም፣ በሸር እዮም፣ ከማና ረቢ ስብሓን ወተዓላ ከሊቕዎም። ነዓም፣ እዚ ከዓኒ ከምዚ ገይሮም ሰይድና መሓመድ ዓለይሂ ሰላቱ ሰላም ንዕምራን እብኒ ሑሰይን እዚ ፋይዳ እዚ ሂቦሞ ንብለኩም። ብዛዕባ ናይ ኣዋቅፍ ከዓ ክንዛረብ። ገሊኦም ሰባት ሰሓባ ከዓ ሃፋትም ወይ ገንዘብ ድመፆም፣ ብዝኾነ መንገዲ፣ ዝተፈላለየ መንገድታት ማለት እዩ ዝሃፍተሙ። ሕጂ ገንዘቦም ኣዋቅፍ ክገብርዎ፣ ኣውቃፍ እንታይ ማለት እዩ? ፊ ሰቢልላህ ንክገብርዎ ከመይ ገሮም ከም ዝገብርዎ ይሓቱ ነይሮም ንሰይድና መሓመድ ሰለላሁ ዐለይሂ ወሰለም። نعم. عن ابن عمر رضي الله تعالى عنهما أن عمر بن الخطاب أصاب أرضا بخيبر. ሪኢኹም፣ ሰይድና ዑመር ብፅሒት በፂሓቶ ካብ መንጢቃ ኸይበር ትበሃል ምስ ተዋግኡ ብልጫ ሂቦሞም ሰይድና መሓመድ ሰለላሁ ዐለይሂ ወሰለም መሬት፣ ሓንቲ መሬት። أصاب أرضا بخيبر. ሕጂ فأتى النبي صلى الله عليه وسلم يستأمره فيها. ፈመፂኦም ናብ ሰይድና መሓመድ ይላበዎም፣ እንታይ ትብሉኒ? እዚ እቲ ዝበለፀ ገንዘብ ዝረኸብክዎ እዩ ኢሉ ሰይድና ዑመር። ሽፉ እንታይ ኢሉ፣ እቲ ቃል ናቱ ቀርኣልኩም። إني أصبت أرضا بخيبر لم أصب مالا قط أنفس عندي منه فما تأمره به؟ ኣላህ። ርአ ሰይድና መሓመድ ዓለይሂ ሰላቱ ወሰላም፣ ዓፍወን፣ ሰይድና ዑመር ይብሉ ንሰይድና መሓመድ፣ ኣነሲ እቲ ዝበለጸ ገንዘብ፣ እቲ ዝጸፈፈ ገንዘብ፣ ዝበዝሐ ገንዘብ ዝረኸብክዎ ኣብ ኸይበር እዩ። እሞ እንታይ ትእዝዙኒ? እዚ ገንዘብ እዚ ሕጂ ከመይ ደኣ ኣምሰለ ገንዘብ እዩ? ንዓይ ክበልዖ እየ ንደቀ ኣይበለን ሰይድና ዑመር ብን ኸጣብ። ከምዚ ዝኣመሰለ ገንዘብ ገዝስ ንደቀይ እባ ክኾነኒ ኣይበሉን፣ ነንስተይ እባ ክኾነኒ ኣይበሉን። እንታይ ደኣ ፊ ሰቢልላህ፣ ንሰብ ፊ ሰቢልላህ ንኽህብሲ ኣብ ምንታይ ክገብሮ፣ እንታይ ትእዝዙኒ እዩ ሰይድና ዑመር ይሓትት። እንታይ ኢሎሞ ሰይድና መሓመድ? إن شئت حبست أصلها وتصدقت بها። እንታይ ማለት እዩ? ሽእታ ሰደቃ ግበሮ፣ እቲ መሬት እዚ ሲ ወቅፍ ግበሮ። ወቅፍ እንታይ ማለት እዩ? ያዕኒ ሊላህ ስብሓነ ወተዓላ እዩ እዚ መሬት እዚ። ኸላስ ኣብኡ ተዘረአ ንስኻን ደቅኻን ኣይትበልዖን ኢኻ። መን ዝበልዖ? ኣህለል ኸይር፣ ፉቀራእ፣ መሳኪን፣ ኣራምል፣ ኣይታም። ሪኢኹም? እዚታት እዩ። ስለዚ እንታይ ይብሉ ዑለማ ኣላ ወቅፉ ተእሲል፣ ተሕቢሱ ልኣስል ወተስቢል ልመንፈዓ እብሉኻ። ተሕቢስ ኣልኣስል፣ እቲ ኣስል ሕጂ እቲ መሬት ኸላስ ፊ ሰቢልላህ ደው ይብል፣ ሊላሂ ተዓላ እዩ። እቲ ካብኡ ዝወፅእ ፍርያት፣ ቱፋሕ ይኹን፣ ሞዝ ይኹን፣ መሸላ ይኹን፣ ጣፍ ይኹን፣ ዝተፈላለየ፣ እዚ ፊ ሰቢልላህ ይኸይድ ኢልካ። ፈተሰደቀ ቢሃ ዑመር ኣነሁ ላ ዩባዕ ኢልካ፣ ላ ዩባዕ ወላ ትውሀብ፣ እታ መሬት ወላ ትወረስ፣ ኣይወርስዎን እዮም ቤተሰቡ። ወተሰደቀ ቢሃ ፊ ልፉቀራእ ኢልካ፣ እቲ ዝወፅእ ፍርያት ካብቲ መሬት፣ ወናብ ቤተሰቡ፣ ድኻታት ቤተሰቡ፣ ወባሮት፣ ወፊ ሰቢልላህ ድማ ሙጃሂዲን፣ ወብን ሰቢል ከዓኒ ጋያሻይ፣ ወኣደይፍ ድማ ጋሻ። ጋያሻይ መንገዲ፣ ሓላፋይ መንገዲ እዩ። ኣደይፍ ድማ ጋሻ እዩ። ካብኡ ክበልዕ። ላ ጁናሓ ዓላ መን ወሊያሃ ኢልካ፣ እቲ ነዚር ኮይኑ፣ ናዝር ብልዎ፣ ናዝር ኮይኑ ከዓኒ ካብኣ ክበልዕ ብልማዕሩፍ ከዓኒ ጃኢዝ እዩ ይብል ሰይድና ዑመር ብን ኸጣብ። እዚ ወቅፍ እዚ እንሻ ኣላህ ንመዘለ ደርሲ ብዛዕባኡ ክንዛረብ ኢና። ኣቶም ሰብ ገንዘብ፣ ኣንቱም ሰብ ገንዘብ ዘለኩም ብህይወትኩም ሲ ወቅፍ ጌርኩም ዶ ንዓኻትኩም ጠቕመኩም? ብዛዕባ እዚ ክንዛረብ ኢና እንሻ ኣላህ ንመዘሎ ግዜ። ተኻተሉና ኢኹም፣ ምሳና ኩኑ። بارك الله فيكم وجزاكم الله خير على حسن الاستماع والإنصات. سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. اللهم علمنا ما ينفعنا وانفعنا بما علمتنا، وصل وسلم وبارك وأنعم على نبينا محمد واجمعنا به في دار كرامتك. اللهم اجمعنا بنبينا محمد صلى الله عليه وسلم في دار كرامتك مع النبيين والصديقين والشهداء والصالحين وحسن أولئك رفيقا. اللهم لا تحرمنا رؤيته في الجنة. اللهم لا تحرمنا رؤيته في الجنة يا رب العالمين. الله أعلم، وصلى الله وسلم على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.